ናይሎ ሜጋሻና ስነ-ጥበባዊ ናትናኤል አብርሃም ቦቲዩ ስነ-ጥበባዊ ናትናኤል አብርሃም ካፕሽን 1993 ናትሂዙ አብስተፈላ ላይ ስነ-ጥበባዊ ስራሓት ተሳተፈ ሁቡብ ስነ-ጥበባዊ ስነ-ጥበባዊ ናትናኤል ኣብ ሚኒስትሪ ዜና ኣብ ክፍሊ ቴሌቪዥን ሞዛይክ ጻናት ሳይንስን ቴክኖሎጂን ካለን ዝብል መደባት ይቀርብ ነይሩ ኣብ ክፍሊ ሬድዮ ድማ ኣብ ስተፋላ ለ ድራማታትን እቲ ፍረ ጽባሕ ዝብል ንህፃናት ተባሂሉ ዝዳሎስ ነበረ መደብን ኣዝዩ ንጡፍ ኣባሊ ነይሩ ስነ-ጥበባዊ ናትናኤል ኣብ ፊልምታት ሃገርና እውን ዕዙዝ ኣበርክቶ እዩ ዘለዎ ገለ ኣብነታት ንምጥቃስ ኣብ ተኒ ሲነማ ተባሂሉ ንዝተዳለወ ፊልምታት ከም በዓል ልቢ ደራሲ መተዓቢቲ ማስኬራታት ውርርድ ስውርቲ ፍቃሪትን ካልኦትን ዝብላ ፊልምታት ኣለዎ ኣብ ናይ ቴሌቪዥን ተኸታታሊ ፊልምታት እውን ጉዳይ ኩናትን ፍትሕን ጆርጆን ካልኦትን ዝብላ ህቡባት ፊልምታት ተሳቲፍ እዩ እዚ ጥራሕ ዘይኮነ እውን ኣብ ናይ ኮሜዲ ስራሓት ብቕዕቱ ኣመስኪር እዩ ንኣብነት እታ ብስነ-ጥበባዊ ዮናስ ምሕረት ኣብ ማይናስ እትእለ ውድ ሽቁ ትብል ኮሜዲ ቴኖ ዝብል ካራክተር ሒዙ ህዋሳ እዩ ኣብ ሃገራዊ ማሕበርን መንስያትን ተምሃሩ ኤርትራ ጨፈር ዞባ ማእከል እውን ኣብ ናይ ፓፔት ስራሕ ብምስታፍ ብዙሕ ዝበለ ጎስጎሳዊ ስራሓት ኣበርኪት እዩ ስነ-ጥበባዊ ናትናኤል ኣብርሃም እዚ ጥራይ ዘይኮነ ኣብ ቲያትር እውን ከም በዓል ጓል ጀነራል ኩሉ ተጓዳይ ኣይኮነን ካልኦትን ዝብላ ብምስራሕ ናይ ምውሳዕ ኣቕሙ ኣመስኪር እዩ ኣብዚ ሕጂ እዋን ስነ-ጥበባዊ ናትናኤል ኣብርሃም ምስ ጉጅለ ባህሊ ዋልታ ብምዃን ይነጥፍ ኣሎ ስነ-ጥበባዊ ናትናኤል ኣብርሃም እቲ ናይ መጀመርያ ተሞክሮ እንታይ ኮን ይመስል ነይሩ ካብ ቃላቱ ንስማዓዮ ናባት ዓለም ዘይተወት ቀዳማዊ ተሞክሮ ኣብ ትምህርቲ ዝስራሕ ወ ናይ ምዕፃው ነይሩ ናይ ክስታይ ምዕፃው ናይ ቤት ትምህርቲ ኣብኡ ስታይ መምሃራ ንሸለዎ ናይ መዝሙር ናገር በለገለ እዚ ካብቶም ዝዝምሩ ገለ ከዓ ነረ ዝዝምሩ ገለ ንሸለ ናይ ሳ ዳሓር ሽዑ ኣባ ማዕፀዊ ናይ ቤት ትምህርቲ ድራማ ሰሪዕና ከምዚ ናይ እንስሳታት ገለ በለ እዩ ክብልታይ ንጉስ እንስሳታት ኣንበሳ ገ ንሸለ ግን ኮምታት ሳኩም ዝክረና እያ ዝብለ ማዓስ ዓመተ ምህረት እዩ 93 ዝተቀዳማይ ናይ ስነ-ጥበብ ተሞክሮ ካስ ኣብ 93 93 ካብኡ ተበጊሱ ሽዑ ካብዚ ደረጃ እዚ ጥራይ ዘይኮነ እታ ናይ መጀመርያ ናይ ፊልም ስርሑ እውን እንታይ ኮነ ትመስል ነራ ካብ ቃላቱ ንስማዓዮ ምውሳ ገለ ናይ ቤት ትምህርትታት ሃማመተ ገለ ነይሩ ስራሕ ነ ኣብ ቴሌቭዥን ካ ብ ህፃናት ገለ ለ እሱ ስራሕ ነይሩ ግን ናብ ፊልም ዘጠረትኒ ስታይሲ ግዳይ ናት ምፍታሕ ትብል ተኸታታል ናይ ቴሌቭዥን ኤርትራ 2006 ስራሕ 2008 ተቀሪባ ሳያታ ፊልም ተወልዶ ማነ ዩኒሩ ስታ ሳን ዳይሬክተር ናይታ ስራሕ ንስ ሕጂ ካስቲ ገይርና ማለት እዩ ብስታያ ካ ትስራሕ ቆልዓ ነርክ ዓቢ ገለ ተጋድላይ መፅ ገርሓት ብምስሊ ስለዝህለፅ ኣጋጣሚ ሓሊና ንመስሊ ካስቲ ደገዛውቲ ኢና ክበላና እዚኦም ተክስታይ ካ ንሰርሕ ዘርና ናይ ቴሌቭዥን ናይ መደብ ህፃናት ማለት እዩ ቲቪኣር እሳ ናብ ክስታይ ዘንጠረት ንስራሕ ማለት እዩ ናብ ፊልም ደሰጋገረት ካብ መደብ ህፃናት ናብ ፊልም ደሰጋገረት ንስኒ ሳተኸታታል ፊልም ጉዳይ ዕላል ምስ ስነ-ጥበባዊ ናትናኤል ኣብርሃም ቦቲ ነዚ እዩ ዝመስል ነይሩ ኣብ ዝመፅእ ዘሎ እዋን ካልእ ጋሻ ሒዘልኩም ክመፅእ ክሳብ ሽዑ ግን ሰላም ቅነ